ኢየሱስ ክርስቶስ ጎይታ እዩ። ሃሌሉያ። ሎሚ ድማ እግዚኣብሔር፣ ሃሌሉያ፣ ዕድል ሂቡና ክነምልኾ፣ ዕድል ሂቡና ኣብ ቅድሚኡ ደው ክንብል። ሃሌሉያ። እሞ ፕሮግራምና ብስም ኣቦን ወድን ሓደ መንፈስ ቅዱስን ሓደ ኣምላኽ፣ ሃሌሉያ፣ ብጸሎት ክንጅምር ኢና። ሃሌሉያ። ኣብ ቅድሚኡ ክንቀርብ ኢና። ሃሌሉያ። ሎሚ ድማ እግዚኣብሔር ክረድኣና እዩ። ሃሌሉያ። ረድኤቱ ኣብ ህይወትና ክግለጽ እዩ። ሃሌሉያ። ረድኤቱ ኣብ ህይወትና፣ ሓገዙ ኣብ ህይወትና ክግለጽ እዩ ጎይታ። ሃሌሉያ። መንፈስ ቅዱስ ልዕል ነብለካ ኣለና። ሃሌሉያ። ተረኸብ ኣብ ማእኸልና ጎይታ። ሃሌሉያ። ተረኸብ ጎይታ። ሃሌሉያ። ክበር ንስኻ ጎይታ። ሃሌሉያ። ሃሌሉያ። ካብ ቃል ኣምላኽ ከነንብብ ኢና እሞ፣ ሃሌሉያ፣ ብኡ ጌርና ድማ ክንጽሊ ኢና። ከነምልኾ ኢና ንጎይታ ኸኣ። ሃሌሉያ። ሃሌሉያ። ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 13 ከም ዝብል ናይ እግዚኣብሔር ቃል ኣሎ። ሃሌሉያ። እንታይ ይብል ድማ ከንብቦ እየ። ሃሌሉያ። ንሕና እንተጠለምናዮ ንሱ ንርእሱ ክኽሕድ ኣይከኣሎን እዩ እሞ እሙን ኮይኑ እዩ ዝነብር። ሰይ፣ ሃሌሉያ። እሙን ኣምላኽ ኢና ነምልኽ። ንሕና ነምልኾ ኣምላኽ፣ ሃሌሉያ፣ ኣብ ኩነታት ዝድረኽ ኣይኮነን። ሃሌሉያ። እሱ በዓል ስልጣን እዩ። ሃሌሉያ። እሱ ልኡላዊ ኣምላኽ እዩ። ሃሌሉያ። የሱስ ልኡላዊ ኣምላኽ እዩ። ሃሌሉያ። ድሌቱ ዝማ ዝገብር። ሃሌሉያ። መን እዚ ግበር ኣይትግበር ዝብሎ ኣሎ? ሃሌሉያ። ጎይታ ነመስግነካ ኣሎና። ሃሌሉያ። ኣታ ሓያል ኣምላኽ ንባርኸካ ኣሎና። ልዕል ነብለካ ኣሎና። ሃሌሉያ። ሎሚ ድማ ረድኤትካ ክበዝሓልና ንጽልይ ኣሎና። ሃሌሉያ። ሎሚ ድማ ሓገዝካ ክበዝሓልና ንጽልይ ኣሎና ጎይታ። ሃሌሉያ። ጎይታ ተመስገን፣ ተመስገን። ብምስጋና ኣብ መቕደስካ ንቐርብ ጎይታ። ሃሌሉያ። ብኣኽብሮት ኣብ መቕደስካ ንቐርብ ኣለና እግዚኣብሔር ኣቦ። ኣብ ቅድሜኻ ንቐርብ ኣለና እግዚኣብሔር። ሃሌሉያ። ደገፍካ ንሓትት ኣለና እግዚኣብሔር። ሃሌሉያ። ጸሎትና ክትምልስ በዚ ምሸት እዚ እግዚኣብሔር። ሃሌሉያ። ኣምልኾና ደስ ኢልካ ክትቅበሎ ጎይታ። እሰይ ጎይታ ተመስገን። እሰይ ተባረኽ ጎይታ። ሃሌሉያ። ሎሚ ድማ ኣብ ቅድሜኻ ኮይንና ንጽሊ ኣለና ጎይታ። ሰላምካ ክበዝሓልካ፣ ሰላመይ ሂበኩም፣ ሰላመይ ድማ ሓድገልኩም ኣለኹ ዝበልካና ጎይታ። ሃሌሉያ። ነዛ ዓለም እዚኣ፣ ሃሌሉያ፣ ነዛ ናይ ሕጂ ዓለም እግዚኣብሔር ኣቦ፣ ሃሌሉያ፣ ሰላምካ ክበዝሓላ እግዚኣብሔር፣ ሰላምካ ክወርሳ ንጽሊ ኣለና ጎይታ። ሬሽካናማ ሳፒራባ ሴሌካላቦስ ራፒካናማ ሼሬባ ሳላቦስ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና፣ ሃሌሉያ። ሰላምካ ንደሊ ኣሎና እግዚኣብሔር፣ ሃሌሉያ። ሰላምካ ክዓዝዝ ንደሊ ኣሎና እግዚኣብሔር ኣቦ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሃሌሉያ። ሬሽካናማ ሳፒራባ ሳላቦስ ሬፓ ካላባው ሶሎባ ሃያላቦስ። ጌታ፣ ጎይታ ተመስገን። ጎይታ ንልምነካ ኣሎና፣ ንልምነካ ኣለና ጎይታ። ሃሌሉያ፣ ሃሌሉያ። ሰላምካ ክበዝሓልና እግዚኣብሔር፣ ሓጎስካ ክበዝሓልና እግዚኣብሔር። ሃሌሉያ። ዘይደሓኑ ክድሕኑ እግዚኣብሔር፣ ምድሓንካ ክትገልጸሎም እግዚኣብሔር። ሃሌሉያ። ሰላምካ ክትህቦም እግዚኣብሔር ኣቦ ንጽሊ ኣለና እግዚኣብሔር ኣቦ። ሃሌሉያ። ዓለምና ሰላምካ የድልያ ኣሎ እግዚኣብሔር። ሃሌሉያ። ንግስነትካ የድልያ ኣሎ እግዚኣብሔር። ኣባኻ ክትዓርፍ እግዚኣብሔር። ሃሌሉያ። ነገስታት ኣብ ኣምላኽ ክውከሉ እግዚኣብሔር ንጽሊ ኣለና። ሃሌሉያ። ናባኻ ክውከሉ እግዚኣብሔር፣ ኣብ ሓይሎምን ኣብ ቅልጽሞምን ከይውከሉ እግዚኣብሔር። ሃሌሉያ። ንዓኻ ክፈርሑ እግዚኣብሔር። ሃሌሉያ። ንጽሊ ኣለና ጎይታ። ንህዝቦም ብሰላምን ብፍቕርን ክመርሑ እግዚኣብሔር ኣቦ፣ ካብ ሕሉፍ ጌግኦም፣ ሃሌሉያ፣ ክምለሱ ጎይታ ንጽሊ ኣለና። ሃሌሉያ። ሬሽካናማ ሳፒራቦስ ኮላባ ሃያራቦሳ ሼካፓሳ ፓራቦላቦሳ። ሎሚ ዘይዓረፈት ነፍሲ ብኣኻ ክትዓርፍ ጎይታ፣ ሎሚ ብኣኻ ዘይቀሰነት ክትቀስን ጎይታ ንጽሊ ኣለና። ሃሌሉያ። ኣባኻ ምውካል ክኾነልና እግዚኣብሔር፣ ኣባኻ ዕረፍቲ፣ ሙሉእ ዕረፍቲ ክኾነልና እግዚኣብሔር፣ ሙሉእ እምነት ክኾነልና እግዚኣብሔር፣ ብሙሉእ ሓይልና፣ ብሙሉእ፣ ሃሌሉያ፣ ብሙሉእ ልብና ክንኣምነካ ሎሚ ጎይታ። ሃሌሉያ። ትውክልትና ንስኻ ክትከውን እግዚኣብሔር ንጽሊ ኣለና ጎይታ። ሃሌሉያ። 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 ዝሓመሙ ክትፍውስ ጎይታ፣ ሃሌሉያ። ዝሳቐዩ ዘለዉ፣ ብዝተፈላለየ መከራ ዝሓልፉ ዘለዉ ጎይታ፣ ኣባኻ ዕረፍቲ ክረኽቡ ሎሚ ንጽሊ ኣለና ጎይታ፣ ሃሌሉያ። ሬላላላላባ ሻፒራባስ ካናማ ሶሎባሃያ ሬስ ካናማ ሳፒራ ባላ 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 ቦስ። ኢየሱስ፣ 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 ኢየሱስ። እሙን ኢኻ ኣምላኸይ፣ እሙን ኢኻ ኢየሱሰይ፣ እሙን ኢኻ ኣምላኸይ፣ እሙን ኢኻ ኢየሱሰይ፣ እሙን ኢኻ ኣምላኸይ፣ እሙን ኢኻ ኢየሱሰይ፣ እሙን ኢኻ ኣምላኸይ፣ እሙን እዩ፣ እሙን እዩ ኢየሱሰይ፣ እሙን እዩ ኣምላኸይ፣ እሙን እዩ ኣምላኸይ፣ እሙን ኢኻ፣ እሙን ኢኻ፣ እሙን ኢኻ። ሃሌሉያ። ኩሉ ግዜ እሙን፣ እሙን፣ ኩሉ ግዜ እሙን፣ እሙን ኢኻ፣ እሙን፣ እሙን፣ ኩሉ ግዜ እሙን ኢኻ። ዝውከሉኻ እሙን ኢኻ ኣምላኸይ፣ እሙን ኢኻ ኢየሱሰይ፣ እሙን ኢኻ ኣምላኸይ፣ እሙን ኢኻ ኢየሱሰይ፣ እሙን ኢኻ ኢየሱሰይ። ሕጂ እውን እሙን ኢኻ ጎይታ፣ ሕጂ እውን እሙን ኢኻ ኣምላኽ። ሃሌሉያ። ኣምላኽና እሙን ኢኻ ሕጂ እውን። ሃሌሉያ። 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 ሕጂ እውን እሙን ኢኻ ጎይታ። ሕጂ እውን ኣባኻ ንምዕቆብ ጎይታ። ሕጂ እውን ኣብ ስምካ ንዕቆብ እግዚኣብሔር። ሃሌሉያ። ሕጂ እውን ኣባኻ ንዕቆብ እግዚኣብሔር። ሃሌሉያ። ኣባኻ ንጽጋዕ ጎይታ ሕጂ እውን። ሃሌሉያ። ኣባኻ ንእመን ሕጂ እውን እግዚኣብሔር። ሃሌሉያ። ነፍስና ዕረፍቲ ክትረክብ። ሃሌሉያ። ነፍስና ሰላም ክትረክብሲ ንዓኻ መሪጽና ኣለና ጎይታ። ሃሌሉያ። 10,000 ትበልጽ ኢኻ፣ ካብ 10,000 ጻዕዳን ቀይሕን ትበልጽ ኢኻ፣ ትበልጽ ኢኻ፣ ትበልጽ ኢኻ ኣቦይ፣ ትበልጽ፣ ትበልጽ ኢኻ። ትበልጽ ኢኻ ኢየሱሰይ፣ ትበልጽ፣ ትበልጽ ኢኻ ኣምላኸይ፣ ትበልጽ፣ ትበልጽ ኢኻ ኢየሱሰይ፣ ትበልጽ፣ ትበልጽ ኢኻ ኣምላኸይ፣ ትበልጽ፣ ትበልጽ ኢኻ እወ የሱስ፣ ትበልጽ ኢኻ፣ ትበልጽ፣ ትበልጽ ኢኻ፣ ትበልጽ። ምሳይ ደራደር፣ ምሳይ ደራደር፣ ምሳይ ደራደር፣ ምሳይ ደራደር። ትበልጽ ኢኻ፣ እወ ትበልጽ፣ ትበልጽ ኢኻ የሱሰይ፣ ትበልጽ፣ ትበልጽ ኢኻ፣ እወ ትበልጽ፣ ትበልጽ ኢኻ የሱሰይ፣ ትበልጽ፣ ትበልጽ ኢኻ ኣምላኸይ፣ ትበልጽ፣ ትበልጽ ኢኻ የሱሰይ፣ ትበልጽ። ሃሌሉያ። ጎይታ የሱስ ቅድሚ 2000 ዓመት፣ ሃሌሉያ፣ ኪዳኑ ዘኪሩ ናብዚ ምድሪ ከድሕነና ኢሉ መጺኡ። ሃሌሉያ። ዝፋኑ ገዲፉ መጺኡ። ሃሌሉያ። ኣነን ንስኻትኩምን ክንድሕን፣ ሃሌሉያ፣ ናይ ዘለኣለም ህይወት ክንረክብ፣ ሃሌሉያ፣ ካብ ድቕድቕ ዝበለ ጸልማት ናብ ዘገርም ብርሃን ከሰጋግረና መጺኡ የሱስ ኪዳኑ ዘኪሩ። ሕጂ እውን ኣይጠልምን እዩ ጎይታ። ኩሉ ግዜ እሙን ኮይኑ እዩ ዝነብር። ሃሌሉያ። ንሕና እኳ እንተዘይኣምናዮስ ንሱ እሙን ኮይኑ እዩ ዝነብር። ሃሌሉያ። ዘለኣለም ጸኒዑ ዝነብር። ንሕና እኳ እንተጠለምናዮስ ንሱ ንርእሱ ክኽሕድ ኣይከኣለን እዩ እሞ እሙን ኮይኑ እዩ ዝነብር። እሰይ፣ ሃሌሉያ። ሃሌሉያ። ኪዳኑ ድዩ ዘኪሩ ኣብ ሰማያት ኣንቆልቂሉ፣ ዘይድቅስ ዘይታኽስ ረዳእየ ይኽበር ስሙ፣ ረዳእየ ይኽበር ስሙ። ሬባላባስ ካናማስ ሬባላባላባላቦሼ ሬባላባላቦሽ ኬሬባስ ሳናማስ። ሃሌሉያ። እሰይ ኢየሱስ፣ እሰይ ጎይታ። ሃሌሉያ፣ ሃሌሉያ። እሰይ፣ እሰይ ኢየሱስ፣ እሰይ ማራናታ፣ ማራናታ ጎይታ። ሃሌሉያ። ዘይትጠልም ጎይታ፣ ሃሌሉያ። ሕጂ እውን እሙን ኢኻ ጎይታ። እሰይ፣ እሰይ ኢየሱስ። ኪዳኑ ድዩ ዘኪሩ ኣብ ሰማያት ኣንቆልቂሉ፣ ዘይድቅስ ዘይታኽስ ረዳእየ ይኽበር ስሙ፣ ረዳእየ ይኽበር ስሙ፣ ይኽበር ስሙ፣ ሓላውየ ይኽበር ስሙ፣ ሓላውየ ይኽበር ስሙ። ኪዳኑ ድዩ ዘኪሩ ካብ ሰማያት ኣንቆልቂሉ፣ ዘይድቅስ ዘይታኽስ ረዳእየ ይኽበር ስሙ፣ ረዳእየ ይኽበር ስሙ፣ ሓላውየ ይኽበር ስሙ፣ ሓላውየ ይኽበር ስሙ። ኣይሓድገካን ኣይትትለካን፣ ፍጹም ዕሽሽ ኣይብለካን። ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ፣ እግዚኣብሔር እዩ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል እዩ ምሳይ። ኣይሓድገካን ኣይትትለካን፣ ፍጹም ዕሽሽ ኣይብለካን። ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ፣ እዩ ምሳይ። ኣማኑኤል ኣሎ ምሳይ፣ ኣማኑኤል እዩ ምሳይ። ቃሉ እንድዩ ዘኪሩ ካብ ሰማያት ኣንቆልቂሉ፣ ዘይድቅስ ዘይታሕስ ረዳእየ ይኽበር ስሙ፣ ሓላውየ ይኽበር ስሙ፣ ረዳእየ ይኽበር ስሙ፣ ሓላውየ ይኽበር ስሙ። ኪዳኑ እንድዩ ዘኪሩ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ረዳእየ ይኽበር ስሙ፣ ሓላውየ ይኽበር ስሙ፣ ረዳእየ ይኽበር ስሙ፣ ሓላውየ ይኽበር ስሙ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ። እሙን ኢኻ ኣምላኽ ንዝውከለካ፣ እሙን ምዃንካ ነብሰይ ተመስግነካ። ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ። እሙን ኢኻ ኣምላኽ ንዝውከለካ፣ እሙን ምዃንካ ነብሰይ ተመስግነካ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ። እሙን ኢኻ ኣምላኸይ ንዝውከለካ፣ እሙን ምዃንካ ነብሰይ ተመስግነካ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። እተዘየሎ እስኻ ተስፋይ፣ ደው እብል ኣነ ኣብ መዕረፊ። ሰይ! እተዘየሎ የሱሰይ ተስፋይ፣ ደው እብል ኣነ ኣብ መዕረፊ። ነቲ ዘይርአ ብእምነት ተለልዮ፣ ኣቦየ ከም ዝፍጸም ዝበልካዮ፣ ኩሉ ዝበልካዮ፣ ኩሉ ዝበልካዮ ኣምኖየ ኣምኖ፣ ኩሉ ዝበልካዮ ኣምኖየ ኣምኖ፣ ኩሉ ዝበልካዮ ኣምኖየ ኣምኖ፣ ኩሉ ዝበልካዮ ኣምኖየ ኣምኖ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ኩሉ ትፍጽም ኪዳንካ ዘይትጠልም ፍጹም ቃልካ ዘይትዓጽም ኣብ ሓዲግ መንገዲ ኣይተርፍን ጸዋዕካኒ ኸኣሊኻ ኣይጥራጥርን ኣብ ሓዲግ መንገዲ ኣይተርፍን ጸዋዕካኒ ኸኣሊኻ ኣይጥራጥርን ኣብ ሓዲግ መንገዲ ኣይተርፍን ጸዋዕካኒ የሱሰይ ኣይጥራጥርን ኣብ ሓዲግ መንገዲ ኣይተርፍን ጸዋዕካኒ ከኣሊኻ ኣይጥራጥርን ጉዳየይ ከይወዳእኩ ኣይትዓርፍን ኣባኻ ተወኪለ ፈጺመ ኣይሓፍርን ፈጺመ ኣይሓፍርን ጉዳየይ ከይወዳእካ ኣይትዓርፍን ኣባኻ ተወኪለ ፈጺመ ኣይሓፍርን ፈጺመ ኣይሓፍርን ጉዳየይ ከይወዳእካ ኣይትዓርፍን ኣባኻ ተወኪለ ፈጺመ ኣይሓፍርን ፈጺመ ኣይሓፍርን ኣባኻ ተወኪለ ኣይሓፍርን ፈጺመ ተወኪለ ሓፊረ ሓፊረ ኣይፈልጥን ተወኪለካ ሓፊረ ሓፊረ ኣይፈልጥን ተወኪለካ ሓፊረ ሓፊረ ኣይፈልጥን ኪዳንካ ዘይትጠልም ዝበልካዮ ኩሉ ትፍጽም ኪዳንካ ዘይትጠልም ፍጹም ንቓልካ ዘይትዓጽም ኪዳንካ ዘይትጠልም ዝበልካዮ ኩሉ ትፍጽም ኪዳንካ ዘይትጠልም ፍጹም ንቓልካ ድዩ ዘኪሩ ካብ ሰማያት ኣንቆልቂሉ ዘይድቅስ ዘይታኽስ ይኽበር ስሙ ረዳእየ ይኽበር ስሙ ድዩ ዘኪሩ ካብ ሰማያት ኣንቆልቂሉ ዘይድቅስ ዘይታኽስ ረዳእየ ይኽበር ስሙ ረዳእየ ይኽበር ስሙ የሱሰ ይኽበር ረዳእየ ይኽበር ስሙ ረዳእየ ይኽበር ስሙ ኣይሓድገካን ኣይጥንጥነካን ፍጹም ዕሽሽ ኣይብለካን ኢሉ ኪዳን ዝኣተወኒ እግዚኣብሔር ኣሎ ምሳይ እግዚኣብሔር እዩ ምጹይ ኣማኑኤል ኣሎ ምሳይ ኣማኑኤል እዩ ምሳይ ኣይሓድገካን ኣይጥንጥነካን ፍጹም ዕሽሽ ኣይብለካን ኢሉ ኪዳን ዝኣተወኒ እግዚኣብሔር ኣሎ ምሳይ እግዚኣብሔር እዩ ምሳይ ኣማኑኤል ኣሎ ምሳይ ኣማኑኤል እዩ ምሳይ እዩ ዘኪሩ ካብ ሰማያት ኣንቆልቂሉ ዘይድቅስ ዘይታኽስ ረዳእየ ይኽበር ስሙ ረዳእየ ይኽበር ስሙ ረዳእየ ይኽበር ስሙ ሓላውየ ይኽበር ስሙ ንጉስ ኢየሱስ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ድዩ ዘኪሩ ኣብ ሰማይ። ኣይድቅስ ኣይታኸስ ረዳእየ ይኽበር ስሙ፣ ሓላውየ ይኽበር ስሙ፣ ረዳእየ ይኽበር ስሙ፣ ሓላውየ ይኽበር ስሙ። ኣይሓድገካን ኣይጥለካን፣ ጽንዒ ሸሻልካን፣ ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ፣ እግዚኣብሔር እዩ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል እዩ ምሳይ። ናብ ምስጋና ለቢሰ፣ ሕላዊሰይ ጽዒነ፣ ውድሰየ ንንጉስ፣ ዘላለም ንጉስ ኢየሱስ፣ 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 ዘላለም ንጉስ ኢየሱስ። ዳን ምስጋና ለቢሰ፣ ኣብ ርእሰይ ጽዒነ፣ ውድሰየ ንንጉስ፣ ናይ ዘላለም ንጉስ ኢየሱስ፣ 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 ዘላለም ንጉስ ኢየሱስ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽም። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽም። ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ። እሙን ኢኻ ኣምላኸይ ዝውከለካ፣ እሙን ምዃንካ ነብሰይ ተመስግነካ። ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ። እሙን ኢኻ ኣምላኸይ ዝውከለካ፣ እሙን ምዃንካ ነብሰይ ተመስግነካ። እንተዘየሎ እስኻ ተስፋ፣ ደው እብል ኣነ ኣብ ምሕረትካ። እንተዘየሎ የሱሰይ ተስፋይ፣ ደው እብል ኣነስ ኣብ ምሕረትካ። እንተዘየለ የሱሰይ ተስፋ፣ ደው እብል ኣነ ኣብ ምሕረትካ። እሰይ! ነቲ ዘይርኤ ብእምነት ለልዮ፣ ኣሞየ ከም ዝፍጸም ኩሉ ዝበልካዮ፣ ኩሉ ዝበልካዮ፣ ኩሉ ዝበልካዮ፣ ኣሞየ ኣምኖ፣ ኩሉ ዝበልካዮ፣ ኣሞየ ኣምኖ፣ ኩሉ ዝበልካዮ፣ ኣሞየ ኣምኖ፣ ኩሉ ዘተስፋኻዮ፣ ኣሞየ ኣምኖ፣ ኩሉ ዝበልካዮ፣ ኣሞየ ኣምኖ፣ ኩሉ ዝበልካዮ፣ ኣሞየ ኣምኖ፣ ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም፣ ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ፣ ሓዲግ መንገዲ ኣይተርፍን፣ ጸዋዕካኒ ከኣሊኻ ኣይጠራጠርን። ሓዲግ መንገዲ ኣይተርፍን፣ ዝጸዋዕካኒ ከኣሊኻ ኣይጠራጠርን። ጉዳየይ ከይወዳእካ ኣይትዓርፍን፣ ኣባኻ ተወኪለ ፈጺመ ኣይሓፍርን፣ ፈጺመ ኣይሓፍርን። ጉዳየይ ከይወዳእካ ኣይትዓርፍን፣ ኣባኻ ተወኪለ ፈጺመ ኣይሓፍርን፣ ፈጺመ ኣይሓፍርን። ኣባኻ ተወኪለ ኣይሓፍርን ፈጺመ፣ ተወኪለካ ሓፊረ፣ ሓፊረ ኣይፈልጥን። ተወኪለካ ሓፊረ፣ ሓፊረ ኣይፈልጥን። ተወኪለካ ሓፊረ፣ ሓፊረ ኣይፈልጥን። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም፣ ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ፣ ግዜ ዘይቅይረካ እሙን ኢኻ፣ እሙን ኢኻ፣ ኩነታት ዘይልውጠካ፣ እሙን ኢኻ ኣምላኸይ ንዝውከለካ፣ እሙን ምዃንካ ነፍሰይ ተመስግነካ። ግዜ ዘይቅይረካ እሙን ኢኻ፣ እሙን ኢኻ፣ ኩነታት ዘይልውጠካ፣ እሙን ኢኻ ኣምላኸይ ዝውከለካ፣ እሙን ምዃንካ ነፍሰይ ተመስግነካ፣ ተመስግነካ ወይ ተመስግነካ፣ ትባርኸካ ወይ ትባርኸካ፣ ትባርኸካ ወይ ትባርኸካ፣ ተመስግነካ ወይ ተመስግነካ። ድዮ ዘኪሩ ካብ ሰማያት ኣንቆልቂሉ፣ ዘይድቅስ ዘይዳኽስ ረዳእየይ ይኽበር ስሙ፣ ረዳእየይ ይኽበር ስሙ፣ ረዳእየይ ይኽበር ስሙ፣ ሓላውየይ ይኽበር ስሙ። ይኽበር፣ ይኽበር የሱስ። እዩ ዘኪሩ ኣብ ሰማያት ኣንቆልቂሉ፣ ዘይድቅስ ዘይታኽስ ረዳእየይ ይኽበር ስሙ፣ ረዳእየይ ይኽበር ስሙ፣ ሓላውየይ ይኽበር ስሙ፣ ሓላውየይ ይኽበር ስሙ። ኣይሓድገካን ኣይጥልበካን፣ ፍጹም ዕሽሽ ኣይብለካን ኢሉ ኺዳን ዝኣተወለይ እግዚኣብሔር ኣሎ ምሳይ፣ እግዚኣብሔር እዩ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል እዩ ምሳይ። ድዩ ዘኪሩ ሰማያት ኣንቆልቂሉ፣ ዘይድቅስ ዘይታኽስ ይኽበር ስሙ፣ ይኽበር ስሙ፣ ይኽበር ስሙ፣ ይኽበር ስሙ፣ ይኽበር ስሙ። ይኽበር ስሙ፣ ኣቲ ኣምላኽ ይኽበር ስሙ፣ ጎይታ ይኽበር ስሙ፣ ጎይታ ይኽበር ስሙ። ኣይሓድገካን ኣይትትበካ፣ ፍጹም ዕሽሽ ኣይብለካ ኢሉ ኪዳን ዝኣተወኒ እግዚኣብሔር ኣሎ ምሳይ፣ እግዚኣብሔር እዩ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል እዩ ምሳይ፣ የሱሰይ እዩ ምሳይ፣ የሱሰይ እዩ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል ኣሎ ምሳይ፣ የሱሰይ እዩ ምሳይ፣ የሱሰይ እዩ ምሳይ፣ እቲ ጎይታ ኣሎ ምሳይ፣ እቲ ጎይታ ኣሎ ምሳይ። ኣይሓድገካን ኣይጥንጥነካን፣ ፍጹም ዕሽሽ ኣይብለካን ኢሉ ዝኣተወለይ እግዚኣብሔር ኣሎ ምሳይ፣ እግዚኣብሔር እዩ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል እዩ ምሳይ፣ የሱሰይ ኣሎ ምሳይ፣ የሱሰይ ኣሎ ምሳይ፣ ኣማኑኤል ኣሎ ምሳይ፣ የሱሰይ ኣሎ ምሳይ፣ ኣማኑኤል ኣሎ ምሳይ፣ የሱሰይ እዩ ምሳይ፣ ኣማኑኤል ኣሎ ምሳይ፣ የሱሰይ እዩ ምሳይ፣ የሱሰይ ኣሎ ምሳይ፣ የሱሰይ እዩ ምሳይ። ሃሌሉያ! ኢየሱስ፣ ሰይ ኢየሱስ፣ ኣለኻ ምሳና፣ ጎይታ ኣለኻ ምሳና። ሃሌሉያ! ኣይትጠልምን ኢኻ ንስኻ ጎይታ። ሃሌሉያ! ሎሚ እውን ትጓስየና ኣለኻ ጎይታ። ሎሚ እውን ኣዒንትኻ ኣባና እየን ጎይታ። በይንና ክንከውን ኣይትሓድገናን ኢኻ ጎይታ። ሃሌሉያ! ክበር ንገስ ንስኻ የሱስ። ሃሌሉያ! ብኣና ክትገብር ካብ ፈተኻ ጎይታ ክበር ንገስ ኢየሱስ። ንገስ ጎይታ፣ ንገስ፣ ንገስ፣ ንገስ። በይንኻ ንገስ ጎይታ። ሃሌሉያ! ኣይትጥንጥን፣ ኣይትሓድግን ኢኻ ንስኻ ጎይታ። እሙን ኮንካ ኢኻ ትነብር። ዘለዓለም እሙን ኢኻ ጎይታ። ክበር ንስኻ ኢየሱስ። ንገስ ንስኻ ጎይታ። ሃሌሉያ! ኣሜን፣ ኣሜን፣ ኣሜን። ሃሌሉያ! ሰይ ኢየሱስ፣ ሰይ ኢየሱስ። በይንኻ ክበር፣ በይንኻ ንገስ ጎይታ። ሃሌሉያ! ባርኸና ስለ ዝፈተኻ ጎይታ፣ ጓስየና ስለ ዝፈተኻ ጎይታ፣ ናትካ ጌርካና ጎይታ። ናተዓዲልና የሱስ፣ ናትካ ብምዃንና ጎይታ። ሃሌሉያ! ኣባኻ ሰላም ኣሎ፣ ኣባኻ ዕረፍቲ ኣሎ፣ ኣባኻ ምጽንናዕ ኣሎ፣ ኣባኻ ምስጋር ኣሎ። ጎይታ ተባረኽ። ልዕል በል። ናይ ምሕረት ኣምላኽ፣ ናይ ፍቕሪ ኣምላኽ ጎይታ፣ ክብሪ ንህበካ። ክብሪ ንዓኻ ጎይታ፣ ንበይንኻ። ናብ ዝፋንካ ይእቶ ጎይታ፣ ናብ ዝፋንካ ይእቶ ኢየሱስ። ከብር ካብ ፈተኻ ስበር ጎይታ። ሰይ፣ ሰይ ኢየሱስ። Thank you, Lord. ሃሌሉያ። ክብሪ ንእግዚኣብሔር ይኹን። ኣብርሂም ሓውና እግዚኣብሔር ይባርኽካ። ንኣምላኽ ብሓቅን ብመንፈስን ምምላኽ ክንደይ ጥዑምን ክንደይ ሰናይን እዩ። እተዓደለ ኣምላኽ ዝባረኾ ሰብ ጥራይ እዩ ዝረኽቦ እሞ ክብሪ ንኣምላኽ ይኹን። ንዕኡ ከነምልኽ እግዚኣብሔር ስለ ዝሓረየና፣ ብስምና ፈሊጡ ስለ ዝጸውዓና ንኣምላኽና ክብሪ ይኹኖ። እግዚኣብሔር ብሰላም ኣቐንዩ ኣብዚ ናይ ሎሚ መደብና ክንርከብ ኣኽኢሉና ኣሎ፣ ጸጋ ሂቡና። ብኡ ኢና እንነብር፣ ብኡ ኢና እንወሳወስ፣ ብኡ ኢና ዘለና። ከምቲ ቃል ኣምላኽ ዝብለና፣ ንሕና ንርእስና ክእለት ሃልዩና ነንብራ ሰባት ኣይኮናን። ኣምላኽ ንበሩ ስለ ዝበለና፣ ምሕረቱ ኣባና ስለ ዝበዝሐ፣ ብጸግኡ ኸኣ የንብረና ስለ ዘሎ፣ ክብሪ ኩሉ ንስሙ ይኹን። ኣብቲ ተኸታታሊ ትምህርትና ክንሓልፍ ኢና። ኣብ ግብረ ሃዋርያት ምዕራፍ 15 ኢና በጺሕና ዘለና። ኣብ ጥቕሲ 19 ኣቢልና በጺሕና ኣሎና። ሓጺር ጸሎት ክንጽሊ ኢና እሞ፣ ደሓር ናብቲ ትምህርትና ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኣብ ዕድሜና እዛ መዓልቲ እዚኣ ስለ ዝወሰኽካና ተመስገን። ከምቲ ኣብ ቃልካ ተጻሒፉ ዘሎ ድማ፣ ሕጂ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ከም ዝበልካ፣ እግዚኣብሔር ከም ቃልካ ሎሚ ኣብ ማእከልና ተረኺብካ ክትምህረና፣ ኣብ ቤትካ ንዘለዉ፣ ኣብ ኣጸድካ ንዘለዉ፣ ብመስመር ንዝከታተሉ እግዚኣብሔር ብመንፈስ ቅዱስ ንነፍሲ ወከፍና እቲ ዓቑርካዮ ዘለኻ ምስጢር ክትገልጸልና፣ ምግላህ ክኸውን ኣብ ቃልካ እግዚኣብሔር ምርኣይ ክኾነልና፣ ከምቲ ባርያኻ ዳዊት ዝበሎ፣ ኣብ ሕግኻ ተኣምራት ምእንቲ ክርእሲ ኣዒንተይ ክፈተለይ ዝበለ፣ ኣዒንትና ክትከፍተልና፣ ምስትውዓልና ክትከፍቶ፣ ንቓልካ ክንሰምዖ ከለና ድንግርግር ዝብለና ነገር ዘይብልና፣ ብቐሊሉ ዝርድኣና፣ ኣእምሮና ብሩህ ክፉት ኮይኑ ቃልካ ኣብ ውሽጥና ክኣቱ፣ ከምቲ ተኣሚሙሉ ዘሎ እቲ ቃልካ ኸኣ ኣብ ውሽጥና ኣትዩ ክዓይን ክሰርሕን ክልውጠናን፣ እግዚኣብሔር ኣምላኽና ኩሉ ነገራትና ንኣኻ ጠቕሊልና ንህበካ ኣሎና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ፣ ዛጊት ብመንፈስካ እዚ ቦታ እዚ መሊእካዮ ስለ ዘለኻ፣ ኩሉ ክብሪ ንኣኻ ንህበካ ኣሎና። ጸሎትና ስለ ዝሰማዕካ ተመስገን፣ ብሽም የሱስ፣ ኣሜን። እቲ ናይ ምዕራፍ 15 ግብረ ሃዋርያት ዘሎ፣ እታ መጀመርታ ጉባኤ ናይ ኢየሩሳሌም፣ ጉባኤ ሃዋርያት ኢልና እንጽውዓ፣ ንመጀመርያ ግዜ ሕቶ ስነ መለኮት ስለ እተፈጥረ፣ ነቲ ሕቶ ስነ መለኮት ንምምላስ እቶም ሃዋርያት ኣብ ኢየሩሳሌም ተኣኪቦም፣ ምስ ሽማግለታትን ካልኦትን ተኣኪቦም፣ ብዛዕባ እቲ እተላዕለ ሕቶ ምላሽ ክህቡ፣ ክዛተዩ፣ ክምርምሩ ከም ተኣከቡ እሞ፣ ኣብቲ ኣኼባ ድማ መርሚሮም፣ ኩላቶም ነቲ ሕቶ ኣዕጋቢ ብዝኾነ መርትዖ እውን ብዘለዎ ምላሽ ከም ዝሃቡ ኢና ርኢና። በብሓደ እናተስኡ ጴጥሮስን ጳውሎስን በርናባስን ከምኡ እውን ያዕቆብን እቲ ምላሾም እናሃቡ፣ እቲ ሓቂ ኣየናይ ከም ዝኾነ፣ ኣብ መንጎ እቲ ብግብሪ ምጽዳቕ፣ ብእምነት ምጽዳቕ ዝብል ኣየናይ እዩ እቲ ሓቂ? ሰብ ብእምነት ድዩ ዝጸድቕ ወይስ ብግብሪ ዝብል ሕቶ ንምምላስ እቲ ኣኼባ ተኻይዱ። ኣብ መወዳእታ ድማ ድሕሪ እቲ ዝቐረበ ኩሉ መርትዖን ገለጻን ድማ ኣብ መወዳእታ ሃዋርያ ያዕቆብ ንኹሉ ጥርንፍ ኣቢሉ መልሲ ክህብ ከሎ፣ መዛዘሚ ክህብ ከሎ ኢና እንሪኦ። ካብ ጥቕሲ 19 ጀሚሩ ስጋዕ 29 ዘሎ ሕተር ኣቢለ ከንብቦ እየ እሞ ድሕሪኡ ሓደ ብሓደ እንታይ ይብል ከም ዘሎ ክንትርጉሞ ክንፍትን ኢና። ክብሪ ንኣምላኽ ይኹን። ኣብ ጥቕሲ 19 ከምዚ ኢሉ ይጅምር። ጥቕሲ 19ን 21ን ብሓንሳእ እዩ ዘሎ። ካብ ቀዳሞት ወለዶ ጀሚሩ ኣብ ቤት ጸሎቶም በብሰንበት ንሙሴ እናንበብዎ ኣብ ከከተምኡ ዝሰብክዎ ኣለውዎ እሞ ካብ ርኽሰት ጣዖታትን ዝሙትን ካብ ሕኑቕን ደምን ደኣ ክኽልከሉ ንለኣኸሎም እምበር ነቶም ካብ ኣህዛብ ናብ ኣምላኽ ዝምለሱ ዘለዉ ከይነኽብደሎም ይረኣየና ኣሎ። ሽዑ እቶም ሃዋርያትን ሽማግለታትን ምስ ብዘላታ ማሕበር ኮይኖም ምስ ጳውሎስን በርናባስን ናብ ኣንጾኪያ ዝሰድዎም ሰባት ካብ መንጎኦም ክሓርዩ ቁኑዕ ኮይኑ ተራእዮም። እቲ ባርሳባ ዝበሃል ይሁዳን ሲላስን ኣብ ማእከል ኣሕዋት ምሩእያት ዝነበሩ ሰባት ከኣ ለኣኹ። ምሳታቶም ድማ እዚ ጽሑፍ እዚ ሰደዱ። ንሕና ሃዋርያትን ሽማግለታትን ኣሕዋት ኣብ ኣንጾኪያን ኣብ ሶርያን ኣብ ቂልቅያን ካብ ኣህዛብ ንዘለኹም ኣሕዋት ሰላም ንብለኩም ኣሎና። ንሕና ዘይኣዘዝናዮም ገለ ካባታትና ወፂኦም ክትግዘሩ ሕጊ ክትሕልውን ኢሎም ብቓሎም ከም ዝሃወኹኹምን ንልብኹም ከም ዘዕገርገሩን ስለ ዝሰማዕና ምስ እዞም እነፍቅሮም በርናባስን ጳውሎስን ምእንቲ ስም ጎይታና የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት ናባኻትኩም እንሰዶም ሰባት ክንሓሪ ሰሚርና ብሓደ ኮይንና መደብና። ስለዚ ይሁዳን ሲላስን ንሳቶም ነዚ ብኣፎም ድማ ክነግርኹም ሰዲድናልኩም ኣሎና። ብዘይ እቲ እተገብአ ማለት ንጣዖታት ካብ እተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር ገለ ሓለፋ ጾር እኳ ከይንጽዕነኩም ንመንፈስ ቅዱስን ንኣናን ተራእዩና እዩ እሞ ርእስኻትኩም ካብዚ እንተሓለኹም ጽቡቕ ክትረኽቡ ኢኹም፣ ደሓን ኩኑ ኢሎም እቲ ደብዳቤ ከምዚ ገይሮም ከም ዝጸሓፍዎ ንርኢ። እቲ ውሳኔ ከምዚ ገይሮም ኣሕሊፎሞ። ኣብቲ መወዳእታ ውሳኔ ከመይ ከም ዝበጽሑ ተሪልና ክንሪኦ ኢና። ኣውራ መራሒ ሰበኻ ማሕበር ኢየሩሳሌም ሃዋርያ ያዕቆብ ከም ዝነበረ፣ ኣብ ዝተፈላለየ ክፍሊ ጽሑፍ ንርኢ ኢና። ኣብ ኢየሩሳሌም ዝነበረት ማሕበር እቶም ሃዋርያት ነቲ ኢየሱስ ክርስቶስ ጎይታና ክሳዕ ወሰን ምድሪ ምስክር ክኾኑ ዝሃቦም ሓላፍነት ክፍጽሙ ኢየሩሳሌም ሓዲጎም ነናቦትኡ ምስ ከዱ፣ እታ ማሕበር ኢየሩሳሌም ዝመርሕዋ ዝነበሩ ሽማግለታት እዮም። ኣብ ማእከልቶም ሽማግለታት ምርኡይ ኮይኑ ዝመርሕ ዝነበረ ኣብታ ማሕበር ድማ ሃዋርያ ያዕቆብ ሓዊ ጎይታና የሱስ ክርስቶስ እዩ። ንሱ እዩ ኣብ መወዳእታ እቲ ኣኼባ ኩሎም እቲ ሓሳቦም ምስ ሃቡ መርትዖ እናቐረቡ ምስ ገለጹ፣ ያዕቆብ ድማ ኣብ መወዳእታ ክዛዝሞ ከሎ ነቲ ጉባኤ ንርኢ። ሃዋርያ ያዕቆብ ንኹሉ በቶም ሃዋርያት ዝቐረበ መርትዖን ገለጻን ጥቕልል ኣቢሉ ነቲ በቶም ሃዋርያት ዝቐረበ መርትዖታት ዘጽንዕ ድማ ካብ ጽሑፋት ብሉይ ኪዳን ካብ ትንቢት ኣሞጽ ጠቒሱ ነቲ ጉባኤ መዛዘሚ ዝኾነ ቃል ሃበ። ኣብቲ ዝሃቦ መዛዘሚ ቃል ድማ ቅድም ምድሓን ብእምነት ብጸጋ እምበር ብምሕላው ሕጊ ከም ዘይኮነ ብምርግጋጽ ነቲ ተላዒሉ ዝነበረ ሕቶ ስነ መለኮት ብዛዕባ ምድሓን ሓጥእ ድልዱል ምላሽ ሃበ። ኣብ ጥቕሲ 19ን 21ን ኣብቲ መጀመርያ ክነንብብ ከለና እንታይ ዝብል ሓረግ ኣሎ? ነቶም ካብ ኣህዛብ ናብ ኣምላኽ ዝምለሱ ዘለዉ ኣይነኽብደሎም ኢሉ። እቶም ኣህዛብ ናብ ኣምላኽ ይምለሱ ከም ዘለዉ፣ ብእምነት ብጸጋ ይድሕኑ ከም ዘለዉ፣ ሕጊ እውን ከም ዘየድልዮም ንኽድሕኑ ኣብዚ ይገልጽ ኣሎ። እዚ ሓረግ እዚ ዘንበብናዮ ካብ ኣህዛብ ናብ ኣምላኽ ዝምለሱ ኣለዉ ዝብል ሓረግ ማለት እዩ። ኣህዛብ ከምቶም ኣይሁዳውያን ብእምነት ብጸጋ ከም ዝድሕኑ ዝእምት ሓረግ እዩ። ኣብ ርእሲኡ ድማ ምእንቲ ክድሕኑ ሕጊ ሙሴ ክሕልዉ ከም ዘየድልዮም ዘረጋግጽ ሓረግ ድማ እዩ። እቶም ኣመንቲ ኣይሁዳውያን ድማ ነቶም ኣህዛብ ደጊሞም ምእንቲ ክድሕኑ ሕጊ ሙሴ ክትሕልዉ ኣለኩም ኢሎም ከይምህርዎምን ከየዕገርግርዎምን ዝዓግትን ዝኽልክልን ውሳኔ ድማ እዩ ዝነበረ። ቀጺሎም ድማ እቶም ሃዋርያት እቶም ብእምነት ጎይታና የሱስ ክርስቶስ ብጸጋ ዝደሓኑ ኣህዛብ ነቲ ብክርስቶስ ኣሚኖም ዝረኸብዎ ሓርነት ኣመሳሚሶም ነቶም ኣይሁዳውያን ኣሕዋቶም ከይንዕቅዎምን ከየቃለልዎምን ከየዕገርግርዎምን ድማ ኣብ መንጎ ኣህዛብን ኣይሁድን ከኣ ሃጓፍ ምእንቲ ከይፍጠር ካብ ርኽሰት ጣዖታትን ካብ ዝሙትን ካብ ሕኑቕን ደምን ክኽልከሉ ነቶም ኣህዛብ ኣዘዝዎም። እቶም ሃዋርያት እዚ ትእዛዝ እዚ ዝወሰኽሉ ምኽንያት ድማ እቶም ኣህዛብ ነቲ ብእምነት ብጸጋ ዝረኸብዎ ሓርነት ተጠቒሞም ነቶም ኣይሁድ ኣመንቲ ከየቃልልዎም ምእንቲ እዩ። ንጣዖታት እተሰውአ ምብላዕ ኣየርክስን እዩ። ድሕነት ብምሕላው ሕጊ ኣይኮነን፣ ብእምነት እዩ እናበሉ ተገልቢጦም ነቶም ኣይሁድ ክሲ ከይከስዎም ዝዓግት መምርሒ እዮም ሂቦም። ነቶም ጣዖታት ዝፍንፍኑን ንጣዖታት እተሰውአ ዝሓርሙን ኣይሁዳውያን ኣሕዋቶም ሕልንኦም ከየቑስልዎም እዮም እዚ መምርሒ እዚ ነቶም ኣሕዋት፣ ነቶም ኣህዛብ ዝጸሓፍሎም። ሃዋርያ ጴጥሮስ እውን ብዛዕባ እዚ ነገር እዚ ኣብ ዳሕራይ ግዜ ነተን ማሕበራት መልእኽቲ ክጽሕፍ ከሎ ብዛዕባ እዚ ምዒዱ ኣሎ። ኣብ ቀዳማይ ጴጥሮስ ካልኣይ ምዕራፍ ኣብ ጥቕሲ 16 ከም ውጹኣት ሓራ ከም ኣገልገልቲ ኣምላኽ እምበር ከምቶም ነቲ ሓርነቶምሲ መጎልበቢ ክፍኣት ዝገብርዎ ኣይትኹኑ ኢሉ። ስለዚ ነቲ ሓርነቶም እቶም ኣህዛብ መጎልበቢ ክፍኣት ይገብርዎ ከም ዝነበሩ ስለ ዝረኣየ እዩ ሃዋርያ ጴጥሮስ እቲ ሓርነትኩም፣ እቲ ብጸጋ ምድሓንኩም፣ ብእምነት ናይ ዘላለም ህይወት ምርካብኩምሲ ንሓጢኣት ክትገብሩ ውሕስነት ዝህበኩም ኣይኮነን። ስለዚ እቲ ሓርነትሲ ኣብ ትሕቲ ነጻነትሲ ነቲ ሕጊ ኣምላኽ ክትገብር ክትፍጽም ደኣ እምበር እቲ ነጻነትሲ ነቲ ሕጊ ኣምላኽ ክትጥሕስ ከም ዘይኮነ እዩ ዝገልጽ ዘሎ። እቶም ኣህዛብ እቶም ዘይተገዝሩ ነቲ ብእምነት ብጸጋ ዝተጓናጽፍዎ ሓርነት መጎልበቢ ክፍኣት ገይሮም ነቶም ኣይሁዳውያን ኣመንቲ ንሕልንኦም ከየቑስልዎ ስለ ዝፈርሁ ወይ ስለ ዝረኣዩ ነዚ ነገር እዚ ከጠንቅቑ ኢሎም እዮም። እዚ ዝጸሓፎ ሃዋርያ ጴጥሮስ እውን ነዚ ስለ ዝረኣየ እዩ እዚ መምርሒ እዚ ነተን ኣሕዋት፣ ነተን ቤተ ክርስቲያናት፣ ነተን ማሕበራት ዝለኣኸ። እቶም ብክርስቶስ ኣሚኖም ዝደሓኑ ኣይሁድ ንጣዖታት ዝተሰውአ ዘይምብላዕን ኩሉ ምስ ጣዖታት ዝተተሓሓዘ ልምድን ስርዓትን ካብ ኣቦታቶም ሒዞም ይነጽግዎ እዮም ዝነበሩ። ኣብ ጥቕሲ 19ን 21 ኣብዛ ኣቐዲምና ዘንበብናዮ ክነግረና ከሎ ከምዚ ይብል፣ ካብ ቀዳሞት ወለዶ ጀሚሩ፣ ካብ ብሉይ ኪዳን፣ ካብ ኣቦታት ጀሚሩ ኣብ ቤት ጸሎት በብሰንበት ንሙሴ እናንበብዎ ኣብ ከከታምኡ ዝሰብክውዎ ኣለውዎ ኢሉ ነቲ ስርዓት ሙሴ ዓቲቦም ብቐጻሊ የንብብዎን ይገብርዎን ከም ዝነበሩ እዩ እዚ ሓረግ እዚ ዘፍልጠና። ነዞም ስርዓት ሙሴ ዘይሓደጉ ኣመንቲ ክርስቶስ ከኣ ዝኾኑ ኣይሁዳውያን ነቲ መዋእሎም ክገብርዎ ዝጸንሑ ስርዓት ሙሴ ሕጂ ብክርስቶስ ሓራ ስለ ዝኾንኩም ነቲ ስርዓትኩም ጠቕሊልኩም ሕደግዎ ምባል ነታ ማሕበር ኣምላኽ ኣብ ዘየድሊ ጽልእን ኣምባጋሮን ምእታው እምበር ካልእ ዘስልጦ ነገር ከም ዘይብሉ እቶም ሃዋርያት ኣስተውዒሎም ነበሩ። ስለዚ ክውስኑ ከለዉ ነቶም ኣህዛብ ካብ ርኽሰት ጣዖታትን ዝሙትን ካብ ሕኑቕን ደምን ክኽልከሉ ኣዘዝዎም። ነቕልበሉ። ካብ ርኽሰት ጣዖታት፣ ካብ ኣርባዕተ ነገራት ክኽልክልዎም እዮም እቶም ሃዋርያት ነቶም ኣመንቲ ኣህዛብ ዝኣዘዝዎም። ካብ ርኽሰት ጣዖታት፣ ካብ ዝሙት፣ ካብ ሕኑቕን ደምን። ንምንታይ ካብዚ ነገር እዚ ከም ዝኸልከልዎም ምእንቲ ኸነስተውዕሎ ድማ ሓደ ብሓደ ነዞም ነገራት እዚኣቶም እናጠቐስና ክንሪኦም ክንፍትን ኢና። እቲ ቀዳማይ፣ እቶም ኣህዛብ ኣመንቲ ናይ ጎይታ ዝኾኑ ካብ ኣህዛብ ናብ ክርስቶስ ዝመጹ መጀመርያ ካብ ርኽሰት ጣዖታት ክኽልከሉ እዮም ኣዚዞሞም። እዚ ኣብዚ ርኽሰት ጣዖታት ኢልዎ ዘሎ፣ እቲ ንጣዖታት መስዋዕቲ ኮይኑ ዝቐርብ ዝነበረ ምግቢ እዩ ዘመልክት። እዚ ንጣዖታት እተሰውአ ምግቢ ድማ ኣብ ዕዳጋን ኣብ ቤት መቕደስ ጣዖታትን ይሽየጥ ነበረ። እቶም ኣመንቲ ካብ ወገን ኣህዛብ ዝኾኑ ድማ ካብቲ ንጣዖታት ዝተሰውአ ስጋን ካልእ ዓይነት ምግብን ዓዲጎም ይበልዑ ነበሩ። ስለዚ እዮም እቶም ሃዋርያት ነቶም ኣመንቲ ካብ ወገን ኣህዛብ ዝኾኑ ካብዚ ንጣዖታት እተሰውአ ምግቢ ከይበልዑ ዝኸልከልዎም። እቲ ስክፍቲ ሃዋርያት ብዛዕባ እቲ ምግቢ ምብላዕን ዘይምብላዕን ኣይነበረን። እንታይ ደኣ ብዛዕባ እቲ ንጣዖታት ዝግበር ዝነበረ ኣምልኾ ጣዖት እውን ዘጠቓልል እዩ። እቶም ኣይሁዳውያን ኣመንቲ ድማ ነዚ ነገር እዚ ኣዝዮም ኣዝዮም እዮም ዝጽየፍዎን ዝጸልእዎን ዝነበሩ። ምኽንያቱ እግዚኣብሔር ኣምላኽ እስራኤል ንእስራኤላውያን ነቶም ናቱ ዝኾኑ ባዕሉ ዝሓረዮም፣ ንኻልኦት ኣማልኽቲ ከየምልኹን ካልኦት ኣማልኽቲ ንርእሶም ከይገብሩን ብዝኾነ መገዲ ድማ ምስቶም ጣዖታት ኣማልኽቲ ገለ ሕብረት ከይህልዎም ኣሕሚሙ'ዩ እግዚኣብሔር ኣዚዝዎም ዝነበረ። ኣብ ዘጸኣት ምዕራፍ 20 ጥቕሲ 10 ካብ 1 ስጋዕ 6 እንተርኢና፣ እግዚኣብሔር ድማ እዚ ቃላት እዚ ኩሉ ከምዚ ኢሉ ተዛረበ ይብለና። ንደቂ እስራኤል ተዛረቦም እዩ። ካብ ምድሪ ግብጺ ካብ ቤት ባርነት ዘውጻእኩኻ ኣነ እግዚኣብሔር ኣምላኽካ እየ። ካልኦት ኣማልኽቲ ኣብ ቅድመይ ኣይሃልዉኻ። ኣብ ላዕሊ ኣብ ሰማይ ካብ ዘለዉ፣ ኣብ ታሕቲ ድማ ኣብ ምድሪ ካብ ዘለዉ፣ ኣብ ማይ ከኣ ኣብ ትሕቲ ምድሪ ካብ ዘለዉ፣ ምስልን ስእልን ዘበለ ንኣኻ ኣይትግበር፣ ኣይትስገደሎም፣ ኣይተገልግሎም ድማ። ኣነ እግዚኣብሔር ኣምላኽካ ቀናእ ኣምላኽ እየ እሞ፣ ንዝጸልኡኒ ሓጢኣት ኣቦታት ኣብ ደቂ ክሳዕ ሳልሳይ ክሳዕ ራብዓይ ወለዶ ዝቐጽዕ፣ ንዝፈትውንን ትእዛዛተይ ንዝሕልውን ግና ክሳዕ ኣሽሓት ምሕረት ዝገብር እየ ኢሉ ትእዛዝ ሂብዎም ነበረ። ደጋጊሙ እዚ ትእዛዝ እዚ ከም ዝሃቦም ኣብ ዘጸኣት ምዕራፍ 34 እውን ካብ ጥቕሲ 13 ጀሚርና ስጋዕ ጥቕሲ 17 እንተረኣናዮ ከምዚ ኢልዎም ኣሎ። መሰውኢታቶም ደኣ ኣፍርሱ፣ ናይቶም ጣዖታት ማለት እዩ። ሓወልትታቶም ስበሩ፣ ኣሽሪሞም ከኣ ኣፍርሱ። እቲ ቀናእ ዝስሙ እግዚኣብሔር ንሱ ቀናእ ኣምላኽ እዩ እሞ፣ ንኻልኦት ኣምላኽ ኣይትስገድ። ደድሕረይ ኣማልኽቶም ምስ ዘመንዝሩን ንኣማልኽቶም ከኣ ምስ ዝስውኡን ከይዕድሙኻ እሞ ካብ መስዋእቶም ከይትበልዕ፣ ኣዋልዶም ድማ ነወዳትካ ከይትወስድ፣ እተን ኣዋልዶም ከኣ ደድሕሪ ኣማልኽተን ክምንዝራ ኸለዋ፣ ንደቅኻ ድማ ደድሕሪ ኣማልኽተን ከየመንዝረኦም። ምስቶም ኣብታ ሃገር ዝነብሩ ኪዳን ኣይትእቶ። ዝፈሰሰ ኣማልኽቲ ንኣኻ ኣይትግበር ኢሉ ኣብዚ ዘጸኣት ከኣ ጠቒሱ ኣሎ። መስዋእቶም ኣይትብላዕ ኢሉ ኣዚዝዎም ኣሎ። ተሪር ትእዛዝ እዩ እዚ ኣብዚ ተጻሒፉ ዘሎ። ኣብ ዘዳግም እውን ምዕራፍ 5 ካብ ጥቕሲ 6 ጀሚሩ ስጋዕ 7 እንተርኢናዮ፣ ካብ ምድሪ ግብጺ ካብ ቤት ባርነት ዘውጻእኩኻ ኣነ እግዚኣብሔር ኣምላኽካ እየ። ኣብ ቅድመይ ካልኦት ኣማልኽቲ ኣይሃልዉኻ። ኣብ ላዕሊ ኣብ ሰማይ ካብ ዘለዉ፣ ኣብ ታሕቲ ኣብ ምድሪ ካብ ዘለዉ፣ ወይ ኣብ ትሕቲ ምድሪ ኣብ ማይ ካብ ዘለዉ እተወቕረ ምስልን ስእልን ዘበለ ንኣኻ ኣይትግበር ኢሉ ይእዝዝ። ደቂ እስራኤል ግና ነዚ ግሉጽን ተሪርን ዝኾነ ካብ ኣምላኽ ዝተዋህቦም ትእዛዝ ኣቦታቶም ማለት እዩ፣ ካብ ቅድም ኣትሒዞም ነዚ ትእዛዝ እዚ ኣይሓለውዎን። ነዚ ትእዛዝ ኣምላኽ እዚ ብዘይምሕላዎም ድማ ኣምላኽ ቀጽዖም። ብብዙሕ መቕጻዕቲ እዮም ሓሊፎም፣ ንኣምላኽ ሓዲጎም ንኻልኦት ኣማልኽቲ ክስዕቡ ክጅምሩ ከለዉ። ክቐጽዖም ከሎ ድማ ንኣደዳ ሰይፍን ጥሜትን ስደትን ሞትን ኣሕሊፉ ይህቦም ነበረ። ሃገሮም ድማ ኣብ ኢድ ጸላእቶም የውድቓ ነበረ። እቶም ጸላእቶም ድማ ንሃገሮም ብዘይልክዕ የብርስወንን የዕንውወንን ነበሩ። እዚ ኣብ ቅዱስ ጽሑፍ ክንሪኦ ንኽእል ኢና። ኣብ ካልኣይ ነገስቲ ምዕራፍ 17 ካብ 7 ክሳብ 18፣ ኣብ ካልኣይ ዜና ምዕራፍ 36 ካብ 14 ክሳብ 16 ምስ በደሉ እግዚኣብሔር እንታይ ከም ዝገበሮም ኣብኡ ተጻሒፉ ኣሎ። ስለዚ እዞም ኣይሁዳውያን እዚኣቶም ነዚ ነገር እዚ ይፈልጡ እዮም። ንኻልእ ኣምላኽ ምስጋድ፣ ንጣዖታት ምስዋዕ፣ ምስ ጣዖታት ሕብረት ምግባር ማለት ኣብ ርእሶም ፍርዲ ምጽዋዕ፣ እቲ ፍርዲ ኸኣ ዝፈልጥዎን ዝተመኮርዎን ኣቦታቶም ዝረኣይዎ፣ ንሳቶም ከኣ እቲ ዛንታ ኩሉ ዝፈልጥዎ ብሉይ ኪዳን ዘንብቡ ዝነበሩ ሰባት እዮም። ሕጂ እቲ መሲሕ ክርስቶስ ምስ መጸ ንየሱስ ክርስቶስ ተቐቢሎሞ ክርስትያን ኮይኖም ኣለዉ። ግን እቲ ሕጊ ዝብሎ ንጣዖታት ምስጋድን ካብቲ ናይ ጣዖታት ዝተሰውአ ምብላዕን ግና ይኽልከሉ፣ ይሕረሙ ከም ዝነበሩ ነቲ ስርዓት ሒዞም ቀጥ ኣቢሎም ሒዞሞ፣ ክርስትያን ኮይኖም ብጎይታ ተወሊዶም ነቲ ስርዓት ድማ ቀጥ ኣቢሎም ሒዞሞ ከም ዝነበሩ ኢና ንርኢ። ስለዚ ንዕኡ ብዘይምኽታሎም ኣቦታቶም ዝኸሰርዎ ክሳራ፣ ኣቦታቶም ዝተቐጽዕዎ ቅጽዓት ከኣ ኣብቲ ልቦም ሒዞሞ ነበሩ። እቶም ብክርስቶስ ኣሚኖም ዝደሓኑ ወገን ኣህዛብ ዝኾኑ ኣብ ሓንቲ ማሕበር ምስ ኣይሁድ ኮይኖም እዮም ንኣምላኽ ዝሰግዱን ዘምልኹን ዝነበሩ። ስለዚ እታ ቤተ ክርስቲያን ካብ ኣህዛብን ካብ ኣይሁድን ንኹሎም ጠርኒፋ ዝሓዘት እያ ነይራ። ኣይሁዳውን ጽርኣውን ኩሎም ብሓደ ኮይኖም ንእግዚኣብሔር ይሰግዱ፣ ብምድሓኖም ይሕጎሱ፣ ንየሱስ ክርስቶስ የኽብሩ፣ ሰዓብቲ የሱስ ክርስቶስ ኮይኖም ይመላለሱ እዮም ዝነበሩ። ኣብ ሓደ ማሕበር ኮይኖም እዮም ንኣምላኽ ዘምልኹ ዝነበሩ። ሰዓብቲ ክርስቶስ ኮይኖም ከለዉ ድማ እቶም ኣህዛብ ካብቲ ንጣዖታት እተሰውአ ምብላዕ ኣይሓደጉን ነበሩ። ኣብቲ ቤት መቕደስ ጣዖት እናኸዱ ካብቲ ንጣዖታት እተሰውአ ምግቢ ይዕድጉን ይበልዑን ነበሩ። በዚ ምኽንያት ድማ እቶም ኣይሁዳውያን ኣመንቲ ነቶም ኣመንቲ ኣህዛብ ይጽየፍዎም ነበሩ። እዚ ነገር እዚ ድማ ነታ ኣብቲ ግዜ እቲ ዝነበረት ማሕበር ኣምላኽ ንምፍልላይን ጽልእን ምኽንያት ኮይኑ የሸግራ ነበረ። ሃዋርያ ጳውሎስ ኣብቲ ንቅዱሳን ቆሮንቶስ ዝጸሓፎ መልእኽቱ ብዛዕባ እዚ መልእኽቲ፣ ብዛዕባ እዚ ኩነት እዚ ኣብቲ መልእኽቱ ጽሒፉ ኣሎ። ኣብ ቀዳማይ ቆሮንቶስ 8ይ ምዕራፍ ካብ ጥቕሲ 1 ስጋዕ 13 እንተ ኣንቢብና፣ እቲ ኣብተን ማሕበራት ዝፍጠር ዝነበረ ሽግር ኣብኡ ኣንጸባሪቕዎ ኣሎ። እቶም ዝደሓኑ ኣህዛብ ኣብቲ ናይ ጣዖታት እቲ ቅድም ዝኸድዎ ዝነበሩ ቦታ ምንም እኳ ብክርስቶስ ድሒኖም እንተኾኑ፣ ኣብቲ ምምላኽ ጣዖት እኳ እንተዘይተሳተፉ፣ ኣብቲ ቦታ ብምኻድ ግን ምግቢ ይበልዑ፣ ምስቶም ንጣዖታት ዘምልኹ ሰባት ኣሶሽየት ይገብሩ፣ ይሓብሩ ከም ዝነበሩ፣ እቶም ኣይሁዳውያን ድማ በቶም ዝደሓኑ ኣሕዋቶም ኣህዛብ ይዕንቀፉ ነይሮም፣ ይፍንፍንዎም፣ ይጸልእዎም፣ ምስኦም ክቐርቡ እውን ኣይደልዩን እዮም ዝነበሩ። ስለዚ ነቲ ዝተፈጥረ ሽግር ኣብ መንጎ ብምኽንያት እዚ ንጣዖታት እተሰውአ ምብላዕን ዘይምብላዕን ኣብ ቤት ጣዖታት ዘለዎ ቦታ ምኻድን ብዝምልከት ሃዋርያ ጳውሎስ ምላሽ ክህብ ከሎ ነቲ ጉዳይ ኣድረስ ክገብሮ ከሎ ከምዚ ኢሉ ጽሒፉ ኣሎ። ኣብ ጥቕሲ 1 ጀሚርና ክንሪኦ ኢና። ብዛዕባ ንጣዖታት እተሰውአ ግና ኩላትና ፍልጠት ከም ዘሎና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሃንጽ። ሓደ እኳ ገለ ከም ዝፈልጥ ዝመስሎ እንተሎ፣ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈልጦን እዩ። ንኣምላኽ ዘፍቅሮ እንተሎ ግና ንሱ ኣብኡ ፍሉጥ እዩ። ደጊም ብዛዕባ እቲ ንጣዖታት እተሰውአ ምብላዕ፣ ጣዖት ኣብ ዓለም ግዛዕ ከም ዘይኮነን ብዘይቲ ሓደ በይኑ ኸኣ ካልእ ኣምላኽ ከም ዘየልቦ ንፈልጥ ኢና። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ፣ ከምቲ ብዙሓት ኣማልኽትን ብዙሓት ጎይተትን ዘለዉ፣ ንኣናስ ኩሉ ካብኡ ዝኸውን፣ ንሕና እውን ንኡ እውን ንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን፣ ንሕና ኸኣ ብኡ እንኸውን ሓደ ጎይታ የሱስ ክርስቶስ ኣሎና። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ሓያሎ ነቲ ጣዖት ክሳዕ ሎሚ ልማድ ገይሮሞ፣ ኣብዚ ነስተውዕለሉ፣ ሓያሎ ነቲ ጣዖት ክሳዕ ሎሚ ልማድ ገይሮምዎ፣ ንጣዖታት ከም እተሰውአ ገይሮም እዮም ዝበልዑ ዘለዉ እሞ፣ ሕልናኦም ድኹም ኮይኑስ ይረክስ። ብልዒ ግና ኣብ ኣምላኽ ኣየብጽሕን እዩ። እንተ በላዕና ኣይንውስኽ፣ እንተ ዘይበላዕና ኣይንንክን ኢና። ግናኸ እቲ ሓርነትኩምሲ ነቶም ድኹማት መዐንቀፊ ከይኮኖም ተጠንቀቑ። ሓደ ሰብ ንኣኻ ፍልጠት ዘሎካ ኣብ ቤት ጣዖት ተቐሚጥካ እንተ ረኣየካ፣ እቲ ድኹም ነቲ ንጣዖት እተሰውአ ንምብላዕ ዶ ሕልንኡ ኣይክደፍርን እዩ? ከምዚ እቲ ምእንትኡ ክርስቶስ ዝመተሉ ድኹም ሓው ብሰሪ ፍልጠትካ ይጠፍእ ኣሎ። ከምዚ ኸስ ነቶም ኣሕዋት እናበደልኩም፣ ነቲ ድኹም ሕልንኦም እናቑሰልኩም፣ ንክርስቶስ ትብድልዎ ኣለኹም። ስለዚ ኸኣ እቲ ብልዒ ንሓወይ ዝዕንቅፎ እንተኾይኑስ፣ ንሓዋሩ ምእንቲ ኸይዕንቅፎ፣ ንሓዋሩ ከቶ፣ ንሓወይ ምእንቲ ኸይዕንቅፎ፣ ንሓዋሩ ከቶ ስጋ ኣይክበልዕን እየ ኢሉ ይዛረብ። ንምንታይ ይዛረብ ከም ዘሎ እዚ? እቲ ታሪኽ ኣጸቢቕና እንተዘይተረዲእናዮ፣ እንታይ ይብል ከም ዘሎ እውን ክንፈልጥ ኣይንኽእልን ኢና። ስለዚ እቶም ካብ ኣምልኾ ጣዖት ዝደሓኑ ዘይተገዝሩ ኣህዛብ ናብ ክርስቶስ ዝመጹ፣ ህይወቶም ንክርስቶስ ዝሃቡ፣ ከም ብሓድሽ ዝተወልዱ ዝደሓኑ፣ ምስቶም ኣይሁድ ዝደሓኑ ብሓደ ኮይኖም ንኣምላኽ እናምለኹ ክንሶምሲ፣ ግናኸ ተመሊሶም እቶም ኣህዛብ እቲ ናይ ቀደም ልምዶም ኣይሓደጉን። ኣብቲ ናይ ጣዖታት ቦታ ኸይዶም እቲ ስጋ ይምቅሮም ግዲ ነይሩ ኮይኑ፣ እናኸዱ ካብቲ ንጣዖታት ዝተሰውአ ስጋ ይበልዑ ነይሮም። በዚ ምኽንያት ከኣ እቶም ኣይሁድ ይዕንቀፉን ይቆስሉን፣ ሕልንኦም ይቆስልን ነበረ። እዚኣቶም ከመይ ኢሎም እዮም እንድሕር ደኣ ድሒኖምሲ፣ ከመይ ኢሎም ኣብቲ ናይ ጣዖታት ቦታ ኸይዶም ንጣዖታት ዝተሰውአ ምግቢ ይበልዑ ኣለዉ ኢሎም ይዕንቀፉ ነበሩ። ሃዋርያ ጳውሎስ ደጊሙ እውን ኣብዚ ቀዳማይ ቆሮንቶስ ኣብ ምዕራፍ 10 ካብ ጥቕሲ 14 ጀሚሩ ብዛዕባ እዚ ንጣዖታት እተሰውአ ምብላዕ እቶም ኣህዛብ ይቕጽልዎ ከም ዝነበሩ እሞ፣ ክገድፍዎ፣ ኣብቲ ናይ ጣዖታት ቦታ ምኻድ እውን ክሓድግዎ፣ ምእንቲ እቶም ኣሕዋቶም ሃይማኖተኛታት ዝኾኑ፣ እቲ ሓርነቶም ብክርስቶስ ኣጸቢቑ ኣብ ውሽጦም ዘይተረድኦም፣ ምብላዕን ምስታይንሲ ኣብ ቅድሚ እግዚኣብሔር ኣየቕርበናን ኣየርሕቐናን እዩ፣ ግዛዕ ኣይኮነን ኢልዎ። ምንም ምኽንያት የብሉን። ምስ ኣምላኽ ምርኻብናሲ እቲ ንበልዖ ብደገ ኣይኮነን፣ ናይ ልብና ኩነታት እዩ። ኣብ ሓድሽ ኪዳን ናይ ውሽጢ ኩነታት ምዃኑ፣ እቲ ስርዓት ናይ ቅድም ዝግበር ዝነበረ ኣብ ብሉይ ኪዳን ይኹን ዝኾነ ይኹን ንገብሮ ዝነበርና ብደገ ዝግበር ዘበለ ኩሉ ንምድሓንና ዝጠቅም ነገር የብሉን። ንህይወትና ዝጠቅም ነገር የብሉን። ግዛዕ የብሉን። ሳብስታንስ የብሉን። ምንም ነገር የብሉን። ኣይንውስኽ ኣብቲ መንፈሳዊ ነገር። እንተዘይበላዕና ኣይንውስኽ፣ እንተበላዕና ኣይንንኪ። እቲ ሓርነት ኣሎና። ብጎይታ ምስ ኣመንና፣ ምድሓንና ብጎይታ ብምእማንና፣ እቲ እምነትና፣ እቲ ናይ ልብና ምሕረት ካብ ኣምላኽ ምርካብና፣ እቲ ምድሓንና ከምኡ ደኣ እምበር ብዛዕባ እቲ ንገብሮ ዝብላዕን ዘይብላዕን ነገር ኣይኮነን። ኣብቲ ቀዳማይ ክፍለ ዘመን ግን እቶም ካብ ጣኦት ዝወፁ ዝነበሩ ኣህዛብ ተመሊሶም ኣብቲ ናይ ጣኦት ዝኾነ ቦታ ይኸዱ ስለ ዝነበሩ፣ ነቶም ኣሕዋቶም ኣይሁዳውያን ይዕንቅፍዎም ነበሩ። ኣብ ምዕራፍ 10 ቀዳማይ ቆሮንቶስ ካብ 14 ጀሚርና ክንሪኦ ከለና እውን ከምኡ ይብል፣ "ፍቑራተየ፣ ስለዚ ካብ ምምላኽ ጣኦት ህደሙ።" There is a reason። ንምንታይ እዩ ዝህደሙ ካብ ምምላኽ ጣኦት ዝብሎም ዘሎ? እቲ ዝጽሕፈሎም ዘሎ ንመን ምዃኑ ነስተውዕል። ንኣመንቲ ብክርስቶስ ዝደሓኑ ንቤተ ክርስቲያን ቆሮንቶስ እዩ ዝጽሕፍ ዘሎ። ኣመንቲ እዮም። ካብ ጣኦታት ህደሙ ይብሎም ኣሎ። እዚኦም ንጣኦታት ዘምልኹ ዝነበሩ፣ ድሓር ግን ናብ ጎይታ ዝመጹ ሰባት እዮም። እንደገና ግን ድንዕ ይብሉ ነይሮም። ኣብቲ ናይ ኣምልኾ ጣኦት ገጾም ይዘጡ ነይሮም። ነቲ ናይ ኣምልኾ ጣኦት ይደልይዎ ነይሮም። እቲ ስጋ ንጣኦታት ዝስዋእ ዝነበረ ይስሕቦም፣ ይጨንዎም፣ ይምቅሮም ነበረ። ናብኡ ገጾም ክኸዱ ድንዕ ይብሉ ነበሩ። ስለዚ ፍቑራተየ፣ ስለዚ ካብ ምምላኽ ጣኦት ህደሙ። ከም ነስተውዓልቲ እየ ዝዛረብ ዘለኹ። ነዚ ዝብሎ ዘለኹ ባዕልኻትኩም ፍረድዎ። እታ ንሕና እንባረኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቐልቲ ኢና እሞ፣ ሓንቲ እንጌራ ካብ እትኸውንሲ፣ ንሕና ብዙሓት ክንስና ሓደ ስጋ ኢና። ንእስራኤል እሞ ብስጋ ጠምቱ፣ እቶም ካብ መስዋእቲ ዝበልዑስ ምስቲ መሰውኢ ዶ ሕብረት የብሎምን እዮም? እንታይ ከብል ኣለኹ? ንጣዖታት እተሰውአ ዶ ገለ ነገር እዩ? ወይ ጣዖታት ዶ ገለ ነገር እዩ? ኣይፋሉን። ኣህዛብ ዝስውእዎ ነጋንንቲ እዩ እምበር ንኣምላኽ ኣይኮነን። ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ጽዋእ ጎይታን ጽዋእ ኣጋንንትን ክትሰትዩ ኣይከኣለኩምን። ካብ መኣዲ ጎይታን ካብ መኣዲ ኣጋንንትን ክትምቀሉ እውን ኣይከኣለኩምን እዩ። ወይስ ንጎይታ ምእንቲ ኸነቕንኦ ዲና? ካብኡ ዶ ንሕና ንብርትዕ? ኩሉ ተፈቒድለይ እዩ፣ ኩሉ ግና ኣይጠቅምን እዩ። ኩሉ ተፈቒድለይ እዩ፣ ኩሉ ግና ኣይሃንጽን እዩ። ነፍሲ ወከፍ ንጥቕሚ ብጻዩ ደኣ እምበር ሓደ እኳ ንጥቕሚ ርእሱ ኣይድለ። እዚ ቃል እዚ ኣንደርላይን ክንገብረሉ። ነፍሲ ወከፍ ንጥቕሚ ብጻዩ ደኣ እምበር ሓደ እኳ ንጥቕሚ ርእሱ ኣይድለ ክብል ከሎ፣ ኣብ መንጎ እቶም ኣህዛብን ኣብ መንጎ እቶም ኣይሁዳውያንን እተፈጥረ ኩነታት፣ ንርእሰይ ክበልዕ ስጋ ኢልካስ ንሓውኻ ኣይትጉድኣዮ። ካብ ንስኻ ዝጥዕመካስ ሓውኻ ይጥዓም፣ ሓወይ ይኽሰብ ዝብል ኣተሓሳስባ፣ ንጥቕሚ ርእስኻ ዘይኮነስ ንጥቕሚ ሓውኻ፣ ንጥቕሚ ብጻይካ ኢልካ እሱ ክትደሊ ከም ዝግባእ እዩ እዚ ቃል እዚ ዝዛረብ ዘሎ። ኣብ ጥቕሲ 25 ምስ ከድና፣ ምድርን እቲ ኣብኣ መሊኡ ዘሎን ናይ እግዚኣብሔር እዩ እሞ፣ ኣብ ዕዳጋ ዝሽየጥ ዘበለ ኩሉ ስለ ሕልና ኢልኩም ገለ ከይመርመርኩም ብልዕዎ። ካብቶም ዘይኣምኑ ሓደ እንተጸዋዓኩም እሞ ክትከዱ እንተደለኹም፣ ስለ ሕልና ኢልኩም ገለ ከይመርመርኩም እተቐረበልኩም ዘበለ ኩሉ ብልዑ። ገለ እዝስ ንጣዖታት እተሰወአ እዩ እንተበለኩም ግና፣ ምእንቲ እቲ ዝነገረኩም፣ ምእንቲ ሕልንኡ ኢልኩም ኣይትብልዑ። ማለት ሕልና ብጻይካ ደኣ እምበር ሕልናኻ ርእስኻ ኣይበልኩን። ስለምንታይ ከ እቲ ሓርነተይ ብሕልና ካልኦት ዝፍረድ? ኣነ ብምስጋና ካብ ዝምቀሎ ደኣ ስለምንታይ በቲ ዘመስግነሉ ዝጽረፍ? እምበኣርሲ እንተበላዕኩም ወይስ እንተሰቴኹም ወይስ ዝኾነ ይኹን እንተገበርኩም፣ ኩሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዐንቀፊ ኣይትኹኑ። ምእንቲ ክትድሕኑስ ጥቕሚ ብዙሓት እምበር ጥቕሚ ርእሰይ፣ ምእንቲ ክትድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ኣይደለኹን። ከምኡ ድማ ኣነ ብኹሉ ነገር ንኹሉ ሰብ እሐጉስ ኣለኹ ኢሉ ሃዋርያ ጳውሎስ ይዛረብ። ስለዚ እቲ ንጣዖታት እተሰውዐ ምብላዕ ኣብቲ መጀመርያ ክፍለ ዘመን፣ ኣብቲ መጀመርያ በኹሪ ማሕበር ኣዝዩ ኣዝዩ ኣሰካፊ ዝኾነ ነገር እዩ ነይሩ። ስለዚ እቶም ሃዋርያት ውሳኔ ክውስኑ ከለዉ ብዛዕባ ምድሓን እዩ እቲ ሕቶ ነይሩ። እቲ ሕቶ ብግብሪ ድዩ ወይስ ብጸጋ? ነቲ ምድሓን ብጸጋ ብእምነት ከም ዝኾነ ምስ ነገሩ፣ እቲ ርኽሰት ጣዖታት ከዓኒ ካብኡ ድማ ክሕለው ነቶም ኣህዛብ ኣዚዞሞም። እዚ ኸዓ ሪፍት ከይፍጠር፣ ጋግ ከይፍጠር፣ ኣብ መንጎ ኣህዛብን ኣብ መንጎ ኣይሁድን ሃጓፍ ከይፍጠር፣ እታ ቤተ ክርስቲያን ንሓድሕዳ ከይትፈላለ፣ ኣብ መንጎ እታ ማሕበር ከዓ ሰላም ምእንቲ ክኸውን፣ እቶም ኣህዛብ ድማ ድሒና ኢና፣ ሓራ ወፂእና ኢና እናበሉ ኣብቲ ናይ ጣዖታት ከዓ ከይቋማጥዑ፣ ምስቶም ጣዖታት ዘምልኹ እውን ከይተሓዋወሱ፣ መገዶም ከጸጽዩ፣ ነቶም ኣይሁድ ኣሕዋቶም ሕልንኦም ከየቕስልዎም ከዓ ክጥንቀቑ እዮም እዚ ሕጊ እዚ ወይ እዚ ትእዛዝ እዚ ዘመሓላለፉ ኣብቲ ጉባኤ ኢየሩሳሌም። እቲ ካልኣይ፣ ካብ ዝሙት ክርሕቁ እዮም ኣዚዞሞም። ካብ ዝሙት ክርሕቁ ዝኣዘዙሎም ምኽንያት ከዓ ኣለዎም። እቲ ኣብዚ ክፍሊ ጽሑፍ እዚ ዝሙት ኢልዎ ዘሎ ቃል ነቲ ብግብረ ስጋ ወይ ካብ ኪዳን ወፃኢ ዝኾነ ኣብ መንጎ ሰብኣይን ሰበይትን ዝግበር ጾታዊ ርክብ እዩ ዘመልክት። እዚ ግብሪ እዚ ኣብ ቅድሚ ኣምላኽ ፍንፍንን ሓጢኣትን ርኽሰትን ምዃኑ ቃል ኣምላኽ የፍልጠና እዩ። ኣብቲ ቀዳማይ ክፍለ ዘመን እቶም ኣህዛብ ኣብ ቤት መቕደስ ጣዖታቶም ንጣዖታቶም ከምልኹ ከለዉ ዝሙት ኣካል ተኣምልኾኦም እዩ ዝነበረ። ዝሙትን ምንዝርናን ኣዝዩ ተቆማጥዐ ጽዩፍ ዝኾነ ስነ ምግባርን ኣካል እቲ ስርዓት ስግደት ጣዖት እዩ ዝነበረ። ኣብ ቤት መቕደስ ንኣማልኽቶም ዘቕርብዎ መስዋዕቲ ኣምልኾ ኮይኑ እዩ እቲ ዝሙት ዝቐርብ ዝነበረ። ኣብ ቤት መቕደስ እቶም ጣዖት ሕዱራት ዝኾና ኣንስቲ ነበራ። ኣመናዝር ኣብቲ ቤት መቕደስ ጣዖት ኣመናዝር እየን ዘካይድኦ ዝነበራ። ኣመናዝር ኣብኡ ይኾና፣ ኣብኡ ድማ፣ ከምዚ ምንዝርና እናኸፈሉ ዝኾነ መስዋዕቲ እናገበሩ፣ ንጣዖታት ከምልኹ ከለዉ እንኮላይ ብምንዝርናን ብዝሙትን እዮም ነቶም ኣማልኽቶም ዘምልኽዎም ዝነበሩ። ሕዱራት ዝኾና ፉል ታይም፣ ሕዱራት ዝኾና ኣንስቲ ኣብቲ፣ ኣመናዝር ፕሮስቲቱት ዝኾና ኣብ ውሽጢ እቲ ቤት መቕደስ ናይ ጣዖት ንሱ ኣገልግሎተን ዝኾነ ብኡ ድማ እቶም ጣዖታት ኣማልኽተን ዝሕጎስለን ናይ ኣጋንንቲ ነገር ዘለዎ ከም ዝኾነ ኢና ንርኢ። በዚ ምኽንያት እዩ እቶም ሃዋርያትን ሽማግለታትን ነቶም ካብዚ ጽዩፍ ናብራ እዚ ወፂኦም ብክርስቶስ ዝደሓኑ ኣህዛብ ተመሊሶም ናብቲ ናይ ቀደም ርኹስ ንብረቶም ከይከዱ እዮም ኣጠንቂቖሞም። ድንዕ ይብሉ ስለ ዝነበሩ። ብዛዕባ እዚ ሃዋርያ ጳውሎስ ኣብቲ ንቅዱሳን ቆሮንቶስ ዝጸሓፎ መልእኽቱ ከምዚ ገይሩ ኣጠንቂቑ ኣሎ። ኣብ ቀዳማይ ቆሮንቶስ 6ይ ምዕራፍ ካብ 15 ጀሚሩ ስጋዕ 20፣ በዚ ምኽንያት እዚ እዩ ነቶም ኣሕዋት ከምዚ ዓይነት ነገር ኣብቲ ናይ ጣዖታት ስለ ዝነበረ ካብኡ ከዓ ዝወፁ ስለ ዝኾኑ ተመሊሶም ከዓ ኣብኡ ኸይዶም፣ ኣብ ሓጢኣት ይወድቁ ስለ ዝነበሩ ሃዋርያ ጳውሎስ ከጠንቅቖም ከሎ ከምዚ ኢሉ ጽሒፉሎም፣ "እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣር ስኸ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ያ ኣይፋለይን። እቶም ክልተ ሓደ ስጋ ክኾኑ እዮም ብሁል እዩ እሞ ምስ ኣመንዝራ ዝለገበ ምስ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ። ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስግኡ ብወጻኢ እዩ፣ ዝምንዝር ግና ኣብ ገዛእ ስግኡ እዩ ሓጢኣት ዝገብር ይብል። ስለዚ ንስጋ ዘርክስ ሓጢኣት ኣሎ፣ ንመንፈስ ዘርክስ ወይ ንነፍሲ ዘርክስ ክልተ ዓይነት ሓጢኣት እዩ ዘሎ። ዝሙት ንስጋ ዘርክስ ሓጢኣት እዩ። ቂም ግና ንነፍሲ ዘርክስ ሓጢኣት እዩ። ካልእ ሓጢኣት ሓሶት ንነፍሲ ዘርክስ ሓጢኣት እዩ። ዝሙት ከኣ ንስጋ ዘርክስ ሓጢኣት እዩ። ስስዐ ምግቢ ንስጋ ዘርክስ ሓጢኣት እዩ። ስለዚ ፍልልይ ኣለዎም። ምስ ልቢ ዝተተሓሓዙ፣ ምስ ውሽጢ ነፍሲ ዝተተሓሓዙ፣ ውሽጢ ነፍሲ ዘርክሱ ሓጢኣት ኣለዉ፣ ስጋ ዘርክሱ ኸኣ ሓጢኣት ኣለዉ። ካብ ክልቲኡ ንነፍስን ንስጋን ዘርክስ ሓጢኣት ካብኡ ርሓቑ ኢሉ ቃል ኣምላኽ ምዒዱና ኣሎ። ስለዚ ኣብዚ ክዛረብ ከሎ ሃዋርያ ጳውሎስ ኣብቲ ናይ ጣዖታት ቦታ እናኸዱ ኣብ ዝሙት ንዝወድቁ ሰባት ካብ ምንዝርና ህደሙ፣ ካብ ርኽሰት ህደሙ፣ ካብ ዝሙት ህደሙ፣ ካብቲ ንስጋ ዘርክስ ነገር ህደሙ። ስጋኹም ኣካል ክርስቶስ እዩ። ንስጋ ክርስቶስ ነቲ ኣካል ስጋ ክርስቶስ ዝኾነ ወሲደ ዶ ኣካል ኣመንዝራ ክገብሮ እየ? ምስ ኣመንዝራ ዝጠብቕ ምስኣ ሓደ እዩ። ምስ ክርስቶስ ዝጠብቕ ከኣ ሓደ መንፈስ እዩ። ስለዚ ህደሙ ካብ ምንዝርና ኢሉ ክምዕድ ከሎ ንርኢ። ስለዚ እቲ ሰብ ዝገብሮ ዘበለ ሓጢኣት ካብ ስግኡ ወጻኢ እዩ። እቲ ካልእ ሓጢኣት ዝምንዝር ግና ኣብ ስጋኡ እዩ ሓጢኣት ዝገብር ኢሉ ይነግረና። ኣብ ጥቕሲ 19ን 20ን ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም እውን ንኣምላኽ ኣኽብርዎ እዩ። ካብ ዝሙት ከኣ ክኽልከሉ እዮም ኣዚዞሞም። ንምንታይ ከም ዝኣዘዝዎም እቲ ሓሳብ እዚ ዝረኣናዮ ኩሉ ምስ ረኣና፣ ካብ ዝሙት ክርሕቁ ክእዝዝዎም ከለዉ፣ ምስቲ ኣምልኾታት ካብ ርኽሰት ጣዖታትን ዝሙትን ረሓቑ ክብሉ ከለዉ፣ ኣብቲ ግዜ እቲ ዝውቱር ዝነበረ፣ እቶም ካብ ኣምልኾ ጣዖት ዝመጹ ናብ ጎይታ መጺኦም ህይወት ዝረኸቡ ሰባት እንደገና ተመሊሶም ኣብ ቤት ጣዖታት እናኸዱ ስግኦም የርክሱ ስለ ዝነበሩ፣ በዚ ድማ እቶም ኣይሁዳውያን ዝኾኑ ኣመንቲ ይዕንቀፉን ሕልንኦም ይቖስልን ነበረ እሞ፣ ነዚ ነገርዚ ንምኽልካልን ንምቕናዕን ንምዕራይን ኢሎም እዮም ኣብቲ ውሳኔኦም እዚ ትእዛዝ እዚ ዝኣዘዙ። እቲ ሳልሳይ ትእዛዝ ዝኣዘዝዎ ካብ ሕኑቕን ካብ ደምን ክኽልከሉ ኣዚዞሞም። እዚ ትእዛዝ እዚ ድማ ምስ ምብላዕን ምሕራምን ምግቢ እተተሓሓዘ ትእዛዝ እዩ ዝነበረ። ሕጊ ምብላዕን ምሕራምን ኣብ ብሉይ ኪዳን ዝውቱር ከም ዝነበረ ኢና ንምልከት። ደም ከይበልዑ ድማ ጽኑዕ ትእዛዝ ወይ ጽኑዕ ክልክል ካብ እግዚኣብሔር ተዋሂብዎም ነበረ እቶም ኣይሁዳውያን። እዞም ዝስዕቡ ጥቕስታት ነዚ ሓቂ እዚ የረጋግጹልና። ኣብ ዘፍጥረት ምዕራፍ 9 ጥቕሲ 4፣ እታ ነፍሲ ኣብ ደም እያ እሞ ደም ከይተፍስስ ኢሉ ይዛረብ። ኣብኡ ወሲኹ ኸዓ ደም ኣይትብልዑ ኢሉ ኣሎ። ደም ኣይትብልዑ። ኣብ ዘሌዋውያን ምዕራፍ 3 ጥቕሲ 17 ኸዓ ደጊሙ ደም ኣይትብልዑ። ኣብ ዘሌዋውያን ምዕራፍ 7 ጥቕሲ 26 ደም ኣይትብልዑ። ኣብ ዘሌዋውያን ምዕራፍ 17 ካብ ጥቕሲ 12 ክሳዕ ጥቕሲ 14 ኣብኡ እውን ደም ኣይትብልዑ። ኣብ ዘሌዋውያን ምዕራፍ 19 ጥቕሲ 26 ድማ ደም ኣይትብልዑ። ኣብ ዘዳግም ምዕራፍ 12 ጥቕሲ 16 ከምኡውን ጥቕሲ 23 ደም ኣይትብልዑ። ኣብ ዘዳግም ምዕራፍ 15 ጥቕሲ 23 እውን ደም ኣይትብልዑ ኢሉ ኣሎ። ኣብ ቀዳማይ ሳሙኤል ምዕራፍ 14 ጥቕሲ 34 እቲ ሳኦል መስዋእቲ ስዒሩ ምስ መጸ ጠምዮም ሓሪዶም ነቲ ስጋ ምስ ደሙ ክበልዕዎ ምስ ጀመሩ ዝተዋህበ ደም ኣይትብልዑ ተባሂሉ ኣብኡ እውን ርኢና ኣለና። ነቢ ህዝቅኤል ድማ ኣብ ምዕራፍ 33 ጥቕሲ 25 እግዚኣብሔር ንምንታይ ከም ተቖጥዖ ነቲ ህዝቢ ክነግር ከሎ ደም ስለ ዝበልዑ ምዃኑ ነጊሩ ኣሎ። ከምዚ ክብል፣ ስለዚ እግዚኣብሔር ኣምላኽ ከምዚ ይብል ኣሎ ኢልካ ንገሮም፣ ምስ ደም ጌርኩም ትበልዑ ኣለኹም፣ ኣዒንትኹም ድማ ናብ ጣኦታትኩም ቁሊሕ ይብላ ኣለዋ። ደም ትኽዕዉ ኣለኹም። ምስናይ እዝስ ነታ ሃገር ያኢ ክትወርስዋ ኢኹም ኢሉ እግዚኣብሔር ከጠንቅቖም ከሎ፣ እቲ ደም ምብላዕ ግና ኣብቶም ንጣኦታት ዘምልኹ ዝውቱር እዩ ዝነበረ። ደም ይሰትዩ እዮም። እቶም ንጣኦታት ዘምልኹ ኣማልኽቲ፣ ነቶም ጣኦታት ከምልኹ ከለዉ ይሓርዱ፣ ይበልዑ፣ ይዕንድሩ፣ ይጭፍሩ፣ ይዝሙ፣ ኩሉ ክፉእ ዘበለ ይገብሩ፣ ደም እውን ይሰትዩ ነይሮም እዮም። እግዚኣብሔር ንምንታይ ንህዝቡ እዚ ክገብር ከም ዝኸልከሎ ኸዓ ከነስተውዕል ንኽእል ኢና። ሕብረት ምስቶም ጣኦታት ከይህልዎም፣ ምስኦም ከይሕወሱ፣ ከይተሓዋወሱ ዝኣዘዞም ትእዛዝ እዩ። ካልእ ትርጉም እውን ክንቦ ንኽእል ኢና ብመሰረት መጽሓፍ ቅዱስ። ብሓፈሻ እቶም ሃዋርያትን ሽማግለታትን ኣብ የሩሳሌም ዝነበሩ ማለት እዩ፣ ነቶም ብክርስቶስ ዝደሓኑ ኣህዛብ ዝእዝዝዎም ዘለዉ ትእዛዝ እዚ እዩ። እቲ ብክርስቶስ እተዋህበ ሓርነት ብጽድቅን ቅድስናን ክነብርሉ እምበር መጎልበቢ ክፍኣት ከይገብርዎ እዮም ኣጠንቂቖሞም። ከምኡ እውን ነቶም ብክርስቶስ የሱስ ኣሕዋቶም ዝኾኑ ኣይሁዳውያን ነቲ ሓርነቶም መጎልበቢ ክፍኣት ገይሮም ከየሕፍርዎም፣ ነቶም ኣይሁዳውያን ክኸስዎም መሰል ከም ዘይብሎም ዝኽልክል እዩ። ስለዚ በዚ ምኽንያት እዚኦም እቶም ሃዋርያትን ሽማግለታትን ኣብቲ ጉባኤ የሩሳሌም ካብ ርኽሰት ጣኦታትን ካብ ዝሙትን ካብ ሕሉቕን ደምን ክሕለዉ ዝኣዘዝዎም። እቶም ሃዋርያትን ሽማግለታትን ኣብቲ ውሳኔኦም ነቲ ሓቂ ዝኾነ ትምህርቲ ስነ መለኮት ማለት ምድሓን ብእምነት ብጸጋ ጥራይ ምዃኑ ኣጽኒዖሞ። ነቲ ትምህርቲ ሓሶት ምድሓን ብምሕላው ሕጊ ዝብል ድማ ሓቂ ከም ዘይኮነ ገለጹ። ኣብ ርእሲኡ ድማ ሰላም እታ ማሕበር ምእንቲ ክሕሎ ብወገን እቶም ብክርስቶስ ዝደሓኑ ኣህዛብ ክግበር ዝግብኦ ብግልጺ ኣፍለጡ። ብሓፈሻ እቶም ሃዋርያትን ሽማግለታትን የሩሳሌም ኣብቲ ጉባኤ ዝነበሩ ነቲ ዝተላዕለ ሕቶ ስነ መለኮት ዶክትሪናል ኤንድ ፕራክቲካል ዝኾነ መልሲ ዘዕግብ ምላሽ እዮም ሂቦሞ። ነቲ ዘሕለፍዎ ውሳኔ ድማ ናብ ማሕበር ኣንጾክያን ናብተን ካልኦት ማሕበራት ኣህዛብን ዘብጽሑ ሰባት ሓርዮም ክልእኩ ጽቡቕ ኮይኑ ተራእዮም። ክብሪ ንኣምላኽ ይኹን። እቲ ሰዓትና ኣኺሉ ስለ ዘሎ፣ ኣብዚ ኣቋርጽ ኣቢልናዮ ክንከይድ ኢና። ካብዚ ጀሚርና ኸኣ ኣብቲ ዝመጽእ ኣልጊብና ክንነድቕ ኢና። ክብሪ ንኣምላኽ ይኹን። ስለዚ እግዚኣብሔር ሓርነት ክበና ከሎ፣ እቲ ሓርነት ግን ብቕድስና ክንነብር፣ እቲ ሓርነት ብየሱስ ክርስቶስ ብምእማንና ዝረኸብናዮ ጽድቂ፣ ብየሱስ ክርስቶስ ብምእማንና ዝረኸብናዮ ብርሃን፣ ኣብ ብርሃን ክንመላለስ፣ ብቕድስና ክንመላለስ፣ ብመንፈስ ክንዓቢ፣ ንየሱስ ክርስቶስ እናመሰልና ዕለት ዕለት እናወሰኽና ክንከይድ፣ ካብ ሓደ ደረጃ ክብሪ ናብ ካልእ ደረጃ ክብሪ እናሓለፍና፣ እናሓለፍና እናተቐደስና፣ ብኹሉ ነገር ሓቀኛታት ዘይነበርና ሓቀኛታት እናኾንና፣ ዘይፈቃራት ዝነበርና ፈቃራት እናኾንና፣ ዘይሓዳጋት ተቐየምቲ ዝነበርና ሓዳጋት ዘይተቐየምትን ክንከውን እናተለወጥና ክንከይድ እምበር፣ ሓርነት ስለ ዝወፃእና ኩሉ ክንገብር ተፈቒዱልና እዩ ማለት ከም ዘይኮነ ነስተውዕለሉ። ስለዚ ከምኡ ኸዓ እዮም እቶም ሃዋርያት፣ ምድሓን ብእምነት ብጸጋ እዩ፣ ነህዛብ ኣርዑት ከይተሸክምዎም፣ ከይተኽብዱሎም፣ እግዚኣብሔር ዘየሸከሞም ሸኸም ከይተሸክምዎም። ምድሓን ብግብሪ ሕጊ ኣይኮነን፣ ብግዝረት ኣይኮነን፣ ብምብላዕ ኣይኮነን፣ ብምስታይ ኣይኮነን፣ ብዝኾነ በዓላት ብምብዓል ኣይኮነን፣ ብዝኾነ ነገር ብጻዕሪ ብሓይሊ ኣይኮነን። ምድሓን ብእምነት እዩ ኢሎም ኣርጊጾም። ኣይተኽብዱሎም፣ ካልእ ሕጊ ኣይትሃቡ፣ እግዚኣብሔር ዘይሃቦ፣ ጎይታ ዘይመሃሮ ኣይትመሃሩ፣ ሃዋርያት ዘይመሃርዎ ዘይበልዎ ኣይትበሉ። ምድሓን ብእምነት እዩ፣ ምድሓን ብጸጋ እዩ። ግና ኣብቲ ብጸጋ ምንባር ከኣ ብስርዓት ምንባር፣ ሞራላዊ ሕጊ ከም ዘሎ፣ ብቅድስና ምንባር፣ ብፍቕሪ ምንባር፣ ብእምነት ምንባር፣ ብትዕግስቲ ምንባር ከም ዘሎ ከነስተውዕል ዝነግር ቃል እዩ። ክብሪ ንእግዚኣብሔር ይኹን። ሓጺር ጸሎት ጸሊና ኣብዚ ክንውድእ ኢና። እግዚኣብሔር ይባረኽ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና፣ ስለቲ ዘይውዳእ ምሕረትካ፣ ስለ ፍቕርኻን ሓልዮትካን። እግዚኣብሔር፣ ክብሪ ንኣኻ። እግዚኣብሔር ኣምላኽና፣ ከም ቃልካ ክንከውን፣ ናይ ኣሕዋትና ሕልና ብሓርነትና ከይነቑስሎ፣ ካብ ንዓይ ይጥዓመኒ፣ ንዓይ ይሕሸኒ ዝብል ወጺእና፣ ብዛዕባ ብጻይና፣ ምሓሽ ብጻይና ክንሓስብ እግዚኣብሔር ኣምላኽና ክድግፈና ብስም የሱስ ክርስቶስ ንጽሊ ኣሎና። መዓልትና ኩሉ ብኣኻ ዝተባረኸ ይኹን፣ ምሸትና ኩሉ ብኣኻ ዝተባረኸ ይኹን። እግዚኣብሔር ኣምላኽና፣ ካብዚ ወጺእና ክንከይድ ከለና መገድና ኩሉ ንስኻ ሕለፎ፣ ካብ ኩሉ ክፉእ፣ ካብ ኩሉ ዕንቅፋት ሰውረና። ንቤትና ብሰላም ብደሓን ምለሰና፣ ቤትና ኸኣ ቤት ሰላምን ሓጎስን ግበረልና። መዓልታትና ኩለን ተጠቕሊለን ንኣኻ ይኹና፣ ንኽብርኻ ይኹና። እግዚኣብሔር ኣምላኽና፣ ነመስግነካ ስለ ኩሉ ነገር፣ ስለ ዝነበረና ግዜ ተመስገን። ነዚ ቃልካ ዝሰምዑ ዘበሉ ኩሎም ንቃልካ ኣብ ልቦም ክትባረኽ፣ ምስትውዓሎም ክትከፍት ብስም ኢየሱስ እጽሊ። ኩሉ ክብሪ ንስምካ ብስም ኢየሱስ። ኣሜን። ኣብዛ ዓለም።